بطعم إن إترا هنا تكنبركي بطعم تمدح حزن نزو كله قاعد بلاش رايك أنت قادلتينا أنت جرنا هذا إحنا زي مسمارنا ولا حد تخون خمان سمع عنده حرب فإنها في أنا زعدي أنا توقع تام تحسكم جلنا دللي ونحن قاعدين متماسينا بسرعة كنا نتمر نديرنا تتأمرنا سب كم زي نعرفه فلتيو هذا تقعد بالكلام خم تلوك أسيس قبرك هو قل نحنا ونسي أبكرسهم زعبلائنا كلش تقرب مفوتين حربوا تسفتحنا قردنا زي دمت راديو إيراناي زخبركم تخطاتل راديو إيرانا إذا خد سمعات صنحكم تقاداليت هيوت جرز جهر أبز حلف أوان بزعبا زخري سهي يوحنس جسوا تراخبنا نيرنا أو ترايس لازا تبكرنا نخالو قديات كال أوان كرمولو سيلنا أو نزيفنا حليفنا نلو مونا وحنت قداي تراينا أتبكرنا خنزارب يغني اللي هو بمسرت قصرانا فأرنيا سلزخونكي بشم سمعت راديو إيرانا يمسقناكي كما يكأنيهمو بقى زابير مسجن قر جميرو ديو قر جميرو يا ما هرمت رئيسك أصلا زلكي بقزي قرت ساقايت خونيخي موقعت رئيس لكي خبين موقعت رئيس حمد لك فلديه دحني تقر وحق ذروات عش كم متون زحلف قرن كم متون زحلف هارون أي سمع معنا أي يشجرني قدحن هاراي بالي هوت بتانا يلوم خمتا أصرانا بحنت نجرينا كنا تكور حنت خبت تزاربنا له حبيركا تأمامينكا زي مكلاس حزبي إرترا نتزدلي لوطه خمس أي كألن يلنا ويكأني حزبي إرترا أبتزحلفي حرنتا وألسي ويناصنتا أممص أبز جبرو ألسي تحبابيرو تأمامينو كم حدا صدرا خوينو سلازتقالسه نحنت نصرت علامه توهاهيدو سلازدليا ايو رخيبوا حجون فتحاويتن ديمقراسياويتن إرترا كتهلو يدلي كل إرتراوي حبيرو خسرح جن أيكألن حدا خابتي مخنيات لنا نزاربولو لومي زي متأمماني إذا زي متأممان أمانغو كل عينت كقالسي لزوفر سب زرا زلو سنتاي طنقو بزياده خاب تسخط فلط ايو ناي تقادلتي وجل خون خيل ويزم حجم سخي ابت دليت فتح زقالسو زلو أنا أبزي تبليو دلخي أرستي ناتي وقاوريتي يخبلت مالتيو وقاوريتي يطرح ديكونها كافتا اي بوغناتي ابتي تومقروتاتي ناي ابتي سرح كلخو زقاطن زولئ كغلጽ زخيل مالتيو من أكل نتي دليل تفتح أكل كوني قادة سلزلخو نت سرعات كم سرعات نتلوطوني دليل سلزخونكو ناتي ناتم قالوا السبات ما كلها ناريتو تدماميريو نتي نزحتات زون كملش تخيل نالا شابتي ناتي ريتوتات زخونه سب مانس بقل مخنيات ننا ترعات كله خيلي سب ننا ستوموكرو سلزلو نغدي باونتا بوالو تخريو خيلخون جن ريتيو يطرح ديكونا خاني أبغور خسر حلو خلخون زريو زلخو ذات أسياد اللي خنات اللي زي مستأممان تبل نبقى حج نيش كبره زدلي إذا أمنن حفنا زي مستأممان كاز جبر زلو ناي كارسي بداي كريو خلخو كابز سرعات ناي يقدر نخلو ولا سرعات ناي سياسي خلو زتبقى سائل تشريح اللي ها صويدي كونه تشريح اللي شريح عمري ومنزل خجبرو ناي نوح زعلمه نحنا بقنعنانا بقرهنتنا نكيد كلنا إذا سرح زخا خالي سرح لي رو مالتي مጨረሹ خازكو إذا تجبر أنا بين كان نزنا إحنا فحنا مبالن أما ترش عند دلتنا إيش رحنا عمالينا يا خبل زقل هو تدار استخنا غللا نابنا تابتي دحراي جزء كلنا مسزبا جنبار ويد بتمرحنتنا إيش كون كر متجمرنا ما مسنا أمنو تراينا علل نيرنا جانا نابنا نعاخي فلتك يا خميرات حزيرة فلتك صبو غيره قدم أبتغزي قدلي مساخ خزارب زحابو نقر أي نبرا دحراي ميليتار جيركي تيه صحفتنا منستر مكل خالق الأخرى يكخلو خجن أو إلى فرح جميرة وزحجيب فرحيان هي ورد بلني يلن جن كم تقدم ساي كون سخخ أخو مثلا حقي حجيس مبزحتوس بعلو تسبز فوت راديو والله تسرعت سلا سرحلي سرعتكم سرحلو نفلت إنا جن تسبك بعلوها تنايم التأممان منفوسوس بعلو زفطرو
زيل مترطراتون زلو خوينو سمعن مسكو نزارب هو انت ما حرقهم تكيا انا بعلي ونك سي حان نحرقو نعخي كم حرقو طبو فلطتي زلني مساخي صح ديكو الناس بأرأيان بأتحساسبان بزنبرنا أبتي مرقتنا أخيباتات تي بفلاتي تمرت مسترخبنا ناي حكمنا قنمار بتزنبر أخيباتات بتزلنا الرأتات تاتاميرنا سبات بأتحساسبهم يوم تتأساسر السمام عخا هجي نايبحق كمان بتي جزيتي أبتي بدينا كيف فرحنا مقاومون ملشون زنبرنا نحطون زنبرنا سير رخيبنا حانتي كم حارقونا يبين خنت إلى خزارب مسا خزارب سلوزل خدمة تزنبرك مرقت تفلت أني رأي أنا هجي إذا كنت أمامي كاتعلل ولا تزنبرنا فقريك أجيلوس نخيل نيرناس ناتنا في عملتي أفتزاز ترخبنا اللقزية ولا أتفل علي أحد نمبر ترخبنا اللقزية قل سحقن صوتان قاعد يكون ناس كم نقر حازل على ونعلل نيرنا إنا نحقر كمان واحد ترخبنا اللقزية درجة أي ندرك نيرنا سلسة مع الخطة مع ترخب ناس كوفينا نعلل كل نقر قاعد نعلل هوتنا انتهى له خمية له قارس خمية له قدن بي تأمن منها قبل بنعلل نيرنا انت الأخونا أنا دحريت الكاس حجينا يخملوك حسب خلقه أبز خويني كم زبالكيو نسخي بتأفتو زنبوركو بوتا بتي زنبر النسرح بقى تي ابنتك يقول له واجا خلني قرق عمنا قليلكي أنا ونب علي بتي نسخة قبل زنبرك سرح نسبتاتن بتي ندقت خليون يركي حدا أوان بسرح مقدي حرقوا ببقعة أتخيدي لا ويقع صوت أحد يكونس قريبون أنت حرقوا أنت خوينا أنا كم تقدم ناس يكوننا خندنا بعض ما قربا قدم الكركس أو خلقات الرححة حجي نحنا ونبعلاتنا كم حمام ما تأتاتينا نفت حمام بتدرجحس أتأتاتينا يسي نمفتحي أخمان عدنا نابو يا حدا وان ناب نفسي بزعبا قال أخيبا تراخيبنا زي رسو ميليتار غيركي قال مسيخي حجي I don't know معارك كمان تزقبأك وسطكي مثلا حجي راح نقرني خنبري حجي أنا خا قرب ولا بتودرنا أيمبر تي معارك ندك نستيون تقالل تدك نستيون صوحبة وتهدرا ومعارك طعمي لحم من نيرو يقبئن وسيدان الف زي تقوم كورنيلات كونه خلص طعم حدا دك نستيون مولت كورنيل قال كمان يلا أنت زقر من نبرنو شعو أنا حجي أنت يتصبني يا رخاباخي وبعد هو زي تما قوتالوس شعو خمسين قبرينا منستر كل حال خمسين قبر لنا قرأت له سمعكوس موزيا هيوت جنابتنا بسلاسان حدا كلا قدم دفلتا كمية تأمنوا يا دلا إلى حجي أنا ناتي مدام دمتا ناتي بعلا ومدام دمتا وسيدة مالتي سخخ أخمو حجونا بإرتراتن هلا أنا نسخنا متزاربنا برقص 100% ግን ካልኦት ግን ዳምኖም ነይሮምና ኣነ መቀረባ ካልኦት ክዛረቦም ዝኽእል ሕጂ ነቲ ንምንታይና ሕጂ ፐርሰናል ዝናህና ታሪኽና ሽውን ነግሮ ዘለና ነዞም ሰማዕትናሲ መብዛሕትኡ ሕጂ ብዝደገ ከይተረፈኳ ኣብኡስ ምናልባሽ ናይ ሂወት ሕቶም ክኸውን ይኽእል ሓደ ነቲ ሓደ ከይእስረኒ ገለ ብል ኣብዚ መፂኡ ከኣልክዕ ከምኡ ሰብ ክዋናጀሉ ሰምዖ ስለ ዘለኹ እቲ ናተይ እናትክን ከም ኣብነ ዝጠቕሰሎም ዘለኹ ግን ኣብ ኣስመራ ከለና ይንተኣማመንን ነርና ሕጂ ገለ ሰባት ከዓ ኣብዚ ኮይኖምን ወላ ሓንቲ ዘስግእ ዘየለ ከሎ ከኣኒ ገና ትምጥርጣራት ቀፂሎም ጥራይ ደይኮኑስ ይዋናጀሉ ኣለዉ ክስቶ ደኣ ህግደፍ እንድዩ ክስቶ ደኣ ህግደፍ እንዲ ነይሩ ክስቶ ደኣ ንህግደፍ ዘይገደፎም ክስቶ ደኣ ህግደፍ ኣዝማድ ኣለዎም ክስቶ ደኣ ናይ ጀብሃ እንዲ ክስቶ ደኣ ናይ ሻዕብያ እንድዩ ካልእ ካሎ ካብኡ ዝደቐቐ ጉጅለታት ኣሎ እዚ ፍሩይ ጉጅለታት እየ ዝጠቕሶ ዘለኹ እሞ እዚ ከዓ ካብቲ ቀንዲ ሕማም ክንዛረበሉ ዘለና እዚ ከይፈወስና ከዓ ዝብል ሓንቲ ለውጢ ከነምፅእ እውን ስለዘይኮንና ኢና ኣልዒልንያ ዘለና እሞኒ እስኺ ከዓ ብግብሪ ትሰርሐሉ ስለ ዘለኺ ኣብቲ መፍትሒ እስከ ንኸይድ ከመይ ጌርና ኢና ካብዚ ሕማም እዚ ክንወፅእ ንሰርሓሉ ጥራሕና ዘለና ክንወፅእ ትኽእልና ኣነ እንታይ እየ ድብል ምስለኪ ከም ኣብ ተሞክሮይ ዋላ ሕጂ ክሰርሓሉ ክሪኦ ከለኹ ከም ዝበልክዮ ንኩሉ ሰብ ኣይተኣሚንኻ ማለት እዩ ተኣምኖ መሳርሕቲ ኣለካ ከም ትበልኪ ዓቲ ሕማሙ ንገዛእ እሱ ከምዚ ሓደ ግዜ ትምጥርጣር ትኾን ዋላ ንዓና እውን ኣይገድፈናን እዩ ከምዚ ትኸውን ትብል ኢኻ ንሓሳብ ግን ንስራሓሉ ኣነ እንታይ እየ ድኣምን መስለኪ እዚ መድረክ እዚ ዘለናዮ እዋን ቀሊል ኣይኮነን ሓቂ ዘረባ ምክንያቱ በሰሉ እውን ቀሊል ኣይኮነን ስርዓት እዚ 26 ዓመት 27 ዓመት ድሕሪ ናፅነት እንታይ ያፍርዩ እንተልኪ እዚ ሕማም እዚ ጥራይ ይኣፍርዩ ኣብ ነንሕድሕዱ ሰብ ከም ዘይተኣማመን ከም ዝጓጃጀል ሓደ ንሓደ ኣሚኑ ከም ዘይከይድ ብልክዕ እውን ሰባት ሒዙ ዘዋፈረሉ ኣብ ውሽጢ ናብ ደገን ዘዋፈረሉ ስራሕ ስለ ዝኾነ እዚ የለን ኣይትብልኻ ዘሎ እዩ
I think ግን እዚ ሕጂ ዘሎ ንሕና ኣብና ንሕና ንገዛእ ርእስና ግን ከመይና ክንገብር ንኽእል ነዚ ብኸመይና ከነፍሶ ንኽእል ንዝብል ግን ምስ ንስርሓሉ ጥራሕ ኢና ኣነ እንታይ እየ ዝኣምን መስለኪ ፕራክቲካል ብግብሪ ከማን ክሪኦ ከለኹ ሕጂ ነዚ መድረኽ እዚ ወይ ነዚ ኣካይዳታት እዚ ነዚ ኣተሓሳስባታት እዚ ክንሰግር እንድሕር ኮይንና መስዋዕት እውን ክንከፍለሉ ኢና እዎ ግን ምዘይ ተኣምኖ እኮ መስዋዕት ትኸፍል ኒኻ ህይወት ናይ ዕላማ ኣቲ ገድሊ ኻባይ ንላዕሊ ፀቢቅ ክትፈልጥ ኢኺ እስኺ መስዋዕት ትኸፍል ነበርኪ ትጎንኽ ዝነበረ ስለዝኣመንክዮ እዩ ምስ ተኣምንዮ መስዋዕት ስለዝነበርኪ እምበር ምዘይ ተኣምንዮ መስዋዕት ኮንኪ ኩንክን ንመስዋዕት ፈቃደኛ ነርኪ ሕጂ ግን እታ ምትእምማን ብኸመይ ትምፃእ ብኸመይ ንፍጠራ ኢና ንብል ዘለና ምስቶም ተኣምኖም ከዓ ትሰርሕ ምክንያቱ ብግብሪ ስለዝስርሖ ዘሎ ኢሉ ኣነ ዝኣምን እንታይ ምስለክ ምስ ተኣምኖ ፅቡቅ ኣለኺ ብዙሕ ሰብ ተርፈካ ኸውን ንሱ ዘይኣምነካ ንስኻ ዘይተኣምኖ እንዳበልካ ክትከይድ ከለካ ግን እሱ ማለት ከዓ ምስ ኩሉ ሰብ ኣይተኣማመን ኢኻ ማለት ኣይኮነን ኣነ ብሓቂ ብዙሓት ሰባት ዘጥረኽዎን ተጋደልቲ ዘይኮኑ ከማን ኣነ ብሓቂ ክነግረኪ ካብዛ ናይ ደንበ ፍትሒ ናይ ቃልሲ ዝጀመሩ ኩላን ዝሰርሓሎም ዘለኹን መሳርሕተይ ካብ ኩሉ ዝተሓዋወሱ እዮም ካብ ሲቪል ኣለው ካብ ተጋደልቲ ናይ ጀብሃ ኣለው ካብ ሃይማኖታት ብምልኦም ኣለው ሰብ ኣበይ ሰርሕ ነይሩ ኣበይ ነይሩ ኣቦቱ ይኮን እዚ ዝካየድ ዘሎ ህዝባዊ ቃልስን ማዕበልን ከዓ ዓጋት የብሉ ጥራይ ሕልኽልኻት ይበዝሕ ዘሎ እዚ ሕልኽልኻት እዚ እውን ኣትሊስት ሕጂ እውን ንባዕሉ ውፅኢት ናይቲ ቃልሲ እዩ ኣፍና ሃብና ንዛረብ ዘለና ኣነስ ኣምታይ በፂሕና ደና ንኽብል ገሊአ እቲ ካብተይ ዘይ ምትእምማን ገዲፍናስ ናብቲ ናይ ምትእምማን መገዲ ሓመፅን ምክንያቱ እቲ መድረኽ ስርዓት ፈኒዎ ዘሎ ኣስተውዒልናሉ ኣለና ማለት ንሕና ጥራሕ ደይኮንና ግን እዚ መድረኽ እዚ ስለዘይደቀሰ እዚ ህዝቢ እዚ ስለዝሰርሐ ስለዝተንቀሳቐሰ ነዚ ቡድሆታት ዝሰጊሩስ ኣበይ ደረጃ ተበፂሕ ለዳን በተቃውሞ ናይ ሰርሐን ኢና ክንዓፅዎ ናይ ንኽእልና ማለት እዩ እዚ ድምፂ ራድዮ ኤረና እዩ ምንት ኸነፅብባ እታ ምትእምማን ትብል እንዲና ክንሃንፃ ደሊና ደለና ግነታ ንምትእምማን ዝዕንቅፋ ነገራት ምእንቲ ከነጉልሕን ንኣብነት ኣብ ተጋደልቲ ህዝባዊ ግንባር ወይ ኣብቶም ህዝባዊ ግንባር ዝውድቦ ዝነበረ ክፋል ሕብረተሰብና ከምዘይተኣማመን ከምዝጠራጠር ኮይኑ እዩ ተመልሚሉ ዝብል ሓበሬታ ኣሎ እዚ ከመይ ክትርእዮ ንስኽ ንኣብነት ኣብ ናይ ህዝባዊ ግንባር ኣመላምላ ክሰብ ከምዘይተኣማመን ተጠራጣራይ ከም ዝኸውን እንዲ ተመልሚሉ ተሰማምዕ ዲኹም እዚ ገምጋም እዚ ብለኺ ወላ ኣብ ህግደፍ ኣብ ድሕር ናፅነት ትብልለኺ ህዝባዊ ግንባር ዲ ዋላ ህግደፍ ኢልኪ ሓቲት ክንመስለኒ ካብ ህዝባዊ ግንባር ጅምር እቲ ናይ ኣመላምላ ህግደፍ እኮ ኣብቲ መሰረታዊ ሰባት ናይ ኣመላምላ ሜልኡ ካብቲ ናይ ህዝባዊ ግንባር ቀዲሑ ካብኡ ተፈለየን ከምኡ ተጠቂሙ ኣነ ሓረጉ ብዚ ርእተይ ክነግረኪ ኣብቲ ናይ ህዝባዊ ግንባር ኣይነበረን ክብለኪ ክእልኒ ነይሩ ስለምንታይ መስለኪ እቲ ኣብ ውሽጥና ዝነበረ ኣካይዳታት ናይ ቃልሲ ነቲ ቃልሲ ዘዕውት ኮይኑ ስማዓና ስለዝነበረ መከከም ደረጃና ንፈላለ እንዲና ኣብ ዓቕምታትና እውን ግዜ ትዕድመ እውን ባዕሉ ክትሪኦ ከለኺ ግን እዚ ኣብነን ሕድሕድካ እንዳተጣማመትካ እንዳተሓላለኻ ምምፃእ ነይሩ ሓደ በሊሕ ሰብ እንድሕር ኮይኑ ወይ ሓደ ንፉዕ ሰብ ተቃዋማይ እንድሕር ኮይኑሲ ክንደይ ቡድሆታት የጋጥሞ ነይሩ ማለት እዩ ሕጂ ብመሰረቱ ኣብ ሓደ ግዜ እውን ብፍላት ናይ ዳሕራይ ግዜስ ኩነታት ኣነ ብወገነይ ገዛእሰ ከም ህይወት ማለት እየ ቅድሚ መፃኒ ግዜ እውን ነይሩ ክነግረክ ግን እንታይ ደኣምን ነይረ ሃናፅነት ትምፃእ ሃናፅነት ምስ መፀ ግን እቲ ህዝቢ ስለዝርከቦ ስልጣን ናቱ ጉዳይ ክኸውን እዩ ጥራይ ከማን ድብላ ራእታት እዩ ነርና ኣብ ዳሕራይ ክሪኦ ከለኹ ማለት እዩ ሕጂ ኣብቲ እንዳተቃለስኪ ከለኺ ንዓኻ ዝሰብረካ ነገር ንዓኻ ዝዕንቅፀካ ነገር ነይሩ ከምዚ ተቃላሳይን ዘይተቃላሳይን ዓይነት ተቃላሳይ ዝበሃል መን እዩ እቲ ዘይተቃላሳይ ከመን እዩ ከዓ ኩሉ ክትስውኡ ዘለካ መስዋዕቲ ሕጂ እቲ ናታቶም ስነ ሓሳብ ተኸትሉ ዝኸይድ ሰብ ተኮይኑ ይሕቆፍ ከም ካድር እዩ ከም ብሉእ ሰብ እዩ ብፍላይ ኣባል ሰልፊ ተኮይኑ ከዓ ልክዕ ከምኡ ማለት እዩ ኣብቲ እጃም ናይቲ ስራሕ ናይቲ ጉዕዞ እንድሕሪኻ ግን ትሰርሕ ትድፋእ ትውፈ ተበርክት ኩሉ ኢኻ ትገብር ኩልኻ ሕጂ ስኸ ንኣብነት ገሪም ተጋዳሊት ናይ ህዝባዊ ግንባር ኢኺ ካድርን ኣባል ሰልፍን እውን ነርኪ ክመስለኒ ሕጂ ሞ ነዚ ማላመላ እዚ ናይ ኣመላምላ ኢኺ ከም ቅቡል ተወስድዮ ወይ ትነቕፍዮ ደለኺ ኣነ እኮ ኣባል ሰልፊ ሶሪ ተሓዝለይ ኣብ መወዳእታ 88 ድሕሪ ናይ ናዶ
تنقل خلت أخي دي قال إيه كمان تساتفه كم أبار سلفنا وشريح اللي لس زخم لايك إني مالتي أو شتأتي شرحكم بله وقنا تمالا ملا أبسبات ست سلفن ديناتي جنبارد مرحنيرو أتي زواج جنبارد نبرة مستيراو سلفي نتي زواج جنبارد مرحنيرو مالتي نتي بس حفاش بدرجة خلص حساب كانوا بالبر بجبر كوتم أولاد نايت جنبار يوم حمرت نايت قدلنيرو سلازي أو زر أخيو فلينا قرني ملا بالحتم منيرديو كسر حجي سولو الأمو زازا أبينا تبلينا قرالو دو انتي أنا مسلكي أفتي ميدا كله تطعيمه مليون حجي مسفلت كوتي سلفي زي مفلات محشني حخامات بوجناتي سلامتي نتحط أرجزي قلت أخي بتساتف أنا ذكرني قلت أخي بتساتف غير تسأل حتى أخي بتساتف كل يعني خمات تطوع بدون ما صراحة جني قرب سجمات ناس على حتى تلزله نجي تطوع بدون تبعي أنا تطوع دي السرحة زي لهم كمان شو قلت أو ما هذا ده حتى أخي بعمل تساتف أجي نتأمل أملا زملكتنا التسلفي إذا على تراني روح أنا نقبرني أنا ونبدي أنا يبقى حق إنه الناس هنا نتقاد الناس نحن كونفورماليست رحنا على حال نسرح نيرنا ما هذا شيء تعبار سلفي بملو ودي وزمس معناته أملو سوقف قانتا أملو سوقف حيلو قلت تعبار سلفي نسوق عيط قبولين أمونين نسوق بزقام قامك يستخدم عادتي حجي كادو تبقى سأنا أنت أمدومون مزقومون نيرهم تيلا نبي حق إدقر من حجي خري أقول له حجي كابو يودي بقاس إبن إذا جن نبي حقي قليل يكون تاريخنا ونسلو زخون مسنعت زدليو قداي كله أنا بوينا يكون كنت بنوع قصة كل يوم كمان كون جوز بقل عنا أرسلنا أونتون قلنا تيجي شيء كم قبل زيادة مثل تتأرد أريا أبتبل تسامع دقي تتأرد أنا بقول خسرنا ورم بعلتهم تقدر لا يسي إن بس أي كاسي ساعات تسوق فتوهم بريت أمنا كوي نرتي مركبتي أقل لسه شيء كنير راجلي شيء نرتي بس أي ساعات تسوق أمنا الأمبر با فتوه الأمبر أيس أمنا تتأرد يكون تقدر لا يسي تتأرد يكون اللو نحن تنجز الأخيار بمتقطع عينات تريا حسيتات كمان يريف نقدك أنا سوري تقدر لا يترايون مثلا ولا زخنوا تهدرونكم يدمل مثلني كم أبتي تعليمكم يخات مهارزس حدناتو رؤوس خاله زبزح حبرة سبنا نابنت وبجبها ويافزبا جنبار ويحجون أبتي أقلقلوت أو تدرنا ومثلا تساتف حدا رؤوس خاله نزون تراخ الله إلى قمتانه زي سئلنا رأيتنا أن نهبد لنا أنا خل اسم أنتي تاي تصقمنا نفتش أنا تصقمك فتش كل سم تدا تصقمك فتش كيلو أنا كله تني حبار تصقمون كنا لوليو نخلي ناس بال أمن السلازل النيمو صبع الله مترطار على زي مسمع تبلون على أبتا زي مسمع تبلكه قادلتني هزواقم بازنا ورو مستخال كفال حبيرهم كسرحون تصقم علىهم تبل على زي أخن تعمل سخي أنا نزي أسيريا سلزخون كو سوري تحزلي تأشم يدبل معناتها مثلكي دي سبرا سبتل خسبرا يفتني زبل يبحكي براكتيكال احنا قركي أنا كم نجمها تقادل تلوا ناي بلبي لك كم زام سايمو على انستغادلا عم لا نعلم عم أشرح لسرها مسايقع ولا انت دي بس حدا خطوة ولا تخونا معلش زعابي بالي زهب كمان أجلس راح ديكونا خمس كبير سرح لسرها أنت أنا زبل مسلك أنا زي نحنا أنا خنصور رزق بأنا نجيبها تقدر لي مدي حاول خوكوي حفت خوكوي مسوات خوكوي مسوات خير مسوات ناس مسواتي أبي أنا عند رزلنا أبي أنا نزار رزلنا حجي نازل تدي سيرنا نزعلها ما زخنا نازل أكيد من الأطول زلوا نجر سرعات نزلت نكنا زلوا ندانا جو زلنا والكابس تبقى هيوتا تتقرر لي حزبا قنباز نبرون كو عمنا نحد حبيرو سرح يلن إذا حقوف زخر رأيك دي انتايت مغنيات دغمت من عنده مساي مساوئتي مقوايتي زنبرا مساي مقادلتي زنبرا كأمنا انت زيك إلن كأمنا انت زيك إلن أمرنا تحت حاجة بجلو بتخالي صح بحق قم حانت نتبلا أنا تزاربت سانتايا كل شيء ولا بقرأ أتاتك بدخمتها تزكليل انتبلا نتهاجرو قل واجاز خفل الله تقدر لي أسباب مبارك تقدر لي جهام قلت أنا إفلاجني كل زي أسموزي نهاجرو زي فكر يلا كابزي أتعب خاص زي متأتك زي مدرسة زي أو نسيس كحاجة قدرش تحالفون دي تلازم تحالفة حجي زي أخا قاعد ما تنازع بدهوتات زي أبجي أدي تسب مرن زي تحبر انت لا نزح حجر يكون كاتب بالعزل لها
መጀመሪያት ኣስቂጦም እዮም ደለው ተጋደልቲ ህዝባዊ ግንባር ትብል ተሰማምዕሉ ዲኺ ዳርጋ እንታይ ይመስለኩም ድብል ነግረኪ እቶም ተጋደልቲ ንባዕልኻ ሕጂ እውን እንተኾነ ኣነ ክዛረበሉ ብዝተኻእለ መጠን ንምቅራብን ንምጥርና ኩሉ ይኮነ ተጋደልትና ህና ኮይኑ ናይ ህዝባዊ ግንባር ኮይኖም ተራኺብካ ከቢድ ስራሕ ትሰርሕ ብሓሳቡን ኩልኻ ግን ኣታሕቶኺ ከምቲ ዝድለ ተረኸ ንፃወት ኣለና ዲ ኣይመስለንን ወይ ከዓ ብተናፀል ዝሰርሕ እንተሊና ከዓ ኣይፈልጥን ምክንያቱ እንታይ ምባል መስለኪ ሓደ ግዜ ንጉምሾም ጨንቀኒ እዩ ምክንያቱ ኣነ እንታይ ይሰርሕ ኣለኹ ነፍሰይ ይፈልጣ እየ ባዕለይ እንታይ ይገብር ኣለኹ ኣነ ባዕለይ ነፍሰይ ይፈልጣ እየ ከምዚ ከማይ ንዓይ ስለዚኣምኑ በተፀጊዖም ተሰርሑሉ ኮኑ ናይ ብሓቂ ደም ነዛ ዘምፅዎ ሃገር ስኢሎም ክሪእዋ ኸ ከይሓመሙ ከስኢሎም ከዱ ኣለውልካ ክትሓስብ ትኽእል ዶ ንእስነቱ ዘብለየላ ኣካሉ ዝኸፈለላ ኣብ ቅድሚ ዓይኑ ሰማዕታቱ ዝቐበረላ ሲ ስኢሉ ክኸይድ ኢለ እውን ኣይኣምንን እየ ግን ኣብቲ ሰሚርና ተጠሚርና ይህን እንዳተባሃልና ክንሰርሕ ዘይምኽኣልና ኣብ ጉለቱ ግን ገሊኡ ሰብ ካልእ ተዘጊዑ ዝረኻ ከም ሓቂ ዋላ ተጋደላ ይኹን ተጋደልቲ ትኹን ግን ሓፈሻዊ ኣይስምዑን ክብል ኣይክእልን እየ ኣብ ስራሕ እውን ዝበዝሕ ሰብ ደቂሱሉ ኣይብልን እየ ብዙሓት ትፈልጦምን ብሰርሑ ከም ዘለዉ ስለ ትፈልጥ ማለት እየ ሕጂ ብጀነራል ክትዛረብ ፀገም እዩ እንታይ መስለክ ነተጋደላይ ጥራሕ ካብ ክትውን ድለ የብልካ ንሕና ኩሉ ሰብ ነናክቱ ዘይገብር ተጋደላይ እውን ኩሰብ እዩ ተጋዲልና ድከትና ሰቲና ዘይሙሱል መሲልና ካብ ብሶላት ጥረ መፂና ክነብቅዕሲ ኩሉ ፀሩ ናባና ክፅዓን የብሉን ኣነ እንታይ ይገብራል እንታይ መስለክ እዚ ምውን ጃል ንሕና ተጋደልቲኹም ከም ዝገብሩና ዘለዎም ነኖ እቶም ኣገልግሎት ከም ዝክገብሩ ነይርዎም ነኖ እቶም ናይ ጀብሃ እምበር ከም ዝኮይኖም ነኖ እቶም ናይ ህዝባዊ ግንባር እምበር ከም ዝኮይኖም ነኖ እዚኦም እምበር ከም ዝኮይኖም ክንብል እቶም ኣብ ውሽጢ ዘለዉ እምበር ክነት ለውጡ ከምፅዎ ኣለዎም እቶም ኣብ ውሽጢ ዘለዉ ከዓ ነቶም ኣብ ደገ ዘለዉ እምበር ለውጡ ከምፅዎ ኣለዎም ክንጣማመት መርስ ክዓርበና ንተኮ ንስራሓሉ እንድሕር ሰሪሑ ካሉ ከዓ ፍታሕ እዩ ብግበ ከም ዝፍታሕ ስለ ዝኣምነሉ ላዕሊ ታሕቲ እንታይ ይበልኩ ሓረጉ እዝን ክብል ኣይደሊን እየ ምክንያቱ ዘየብል ምክንያት ኣለኒ እዋን ይኮነን ክዛረበሉ ክሰርሕ እንድሕር ደሊኻ ግን ክስርሓሉ ስለዝኽእል ዝሃገር ትኸደና ስለዘላ ከይዳ እውን ስለዘላ ነቲ በብወገና ንገብሮ ዘለና ተጠሚርና ክንሰርሓሉ እንተፈልጠና ዝሓሸ እዩ ቤናይ መገዲ ዝብል ግን ከምዚ ሕጂ ኣነ ንስክንካታዓ ዘለና ካልኦት ንዓና ድፈልጠና መፅአን ንዓኽ ድኣምና ክንድሕር መፅአን ናይ ከዓ ካምና ኒድ ምክንያቱ ኣነ እንድሕር ንዓኸ ኣሚነካ ኣነ ንስክን ተኣማሚና ኣለና ሓረጉ መተኣማመኒና ስእልና ይኮና ተኣማሚና ንዝነበረና ሰረት ናይ ምትእመን ኢና ንቐፅል ዘለና እዋ ሕጂ ከዓ እንታይ ድብል ኣሎ መሲልክ ሂወት ንኣብነት ገለ ነቲ ስርዓት ድግፉ ደለዉ ንዕግደፉ ክትብሎም ከለኻ መሊሶም ገዲፎሞ ድመፁ ከዓ ክጥቅዑ በቲ ናይ ደንበ ተቃውሞ እውን ትርእዮ እቲ ዝገብሮ ጌጋ እውን ከም ዝኾነ ጌጋ ደይኮነ ኖ ህግደፍ ስለ ዝነበረ እዩ ከመይ ጌርኩም ተኣምንዎ ድብል ዘረባ እውን እዳጋገም ኣሎ ነዚ ኸ ሕጂ እንታይ መልሲ ትህብሉ ሓደ ካብቲ ዕንቅፋት ኮይኑ ደለዉ እውን እቶም ካልኦት ንኸይመፁ እቶም ኣቐዲሞም ድመፁ ህግደፍ እዩ ነይሩ እዚ ከመይ ጌርኩም ተኣምንዎ ድበሃል ዘረባ ክዳጋገም ሰሚዐ ብዚ ናይ ዞም ደለይቲ ፍትሒ ቀፅሩ እሞ መጀመርያ እቲ ምትእምማን ከዓ ከምዚ ገለ ክፋል ከኣሎ ከምዚ ሰርቲፊኬት ምሃብ ሓላፍነቱ ወይ ስልጣን ዘለዎ ዝመስሎ ኣሎ ሓደ እሙን ኮይኑስ ነቲ ሓደ ደይእሙን ይብሎ ኣፀቢቑ ውልቃዊ ፐርሰናል ይኸውን ማለት እዩ ጉዳይ ሃገር እዩ ሰብ የበርክት ዓቕሙ በቲ ዝሰርሖ ግምገም ተተጋግዩ ከዓ ይንቀፍ ብንጹር ማለት እዩ ከይተሓባባእካ ማለት እዩ ሜሊስካ ሓደ ክገብሮ ከሎ ጌጋ ህግደፍ ስለ ዝነበረ ይኸውን እቲ ምክንያት ካልእ ክገብሮ ከሎ ጌጋ ግን ጀብሃ ስለ ዝነበረ ወይ ኣገልግሎ ስለ ዝነበረ ወይ ሓፋሽ ውድባት ስለ ዝነበረ ተባሂሉ ግን ሓንቲ ድግበር ነገር የለን እዚ እውን ሓደ ካብቲ ንህግደፍ ዓንዲ ሕቆ ኮይንዎ ዘሎ ኮይኑ ስማዕኒ እሞ እንታይ ርእይቶ ክብዛዕብኡ ከቢድ ዕንቅፋት እዩ ክነግረክ ንኣብነት ካልእ ከይኮልኩ ብነፍሰይ ክነግረካ ኣነ ይገርመኒ እንዲ ሓደ ጭቅደ ሓዝካ ኢኻ ንሰብ ትፈርድ ንነገሩ እቲ ኩነታት እዚ ኩሉ ዘተጥር ዘሎ እቲ ተዘርጊሑልና ዘሎ ቡድሆታት ንዑ ስለደይ ሰገርናዮ እንዲ ንዑ ንኸይንሰግሮ ከዓ ጭብጥደ ሓዝካ ንሰብ ብድመስለካ ኣይደን ኣነ ኣይፈልጥ በልና እንታይ ክሪኦ ከለኹ ህግደት እያ ከምዚ ኣልካ ሰብ እንድሕር ዘርሕቀካ ኮይኑ ሰብርሓ ስሓቃስካ ትቃለስ ኣለኻ ግን ዝጨበጥካዮ ነገር ዘይብልካ ከዓነ ብኣብ ከምዚ ነይሩ እዩ ኣብ ከምዚ ቦታ ከምዚ ክኸውን ይኽእል ይኸውን እዩ ንዓይ ኣነ ግድሰኒ ንክነግረካ ሓረጉ ነዚ ክወት ኮንተ ኮይነ ኣይግድሰኒ ኒዛ ከም ስሚዕ ደይኮንኩ ተሓልፎ ነዚ ከም ቃስ እንድሕር ክሰግሮ ኮይነ ኣብ ዘይኮንኩን ኣነ እንክልልግብ ኣብ ስራሕ ይፅመት ሰብ ከኣምነና ከይፅበኒ ባዕለየ ነፍሰይ ዝኣምና እንታይ ክብል ደልየ ዝዛረብ ዘለኹ መስለኪ ባዕላትና ንነፍስና ስለንኣምና ብጉጀለ ክንሰርሕ ኣይንኽእል ኢና ወይ ከዓ ብጥርሙዝ ክንሰርሕ ኣይንኽእል ኢና ምስቶም ንሰማምዖምን ምስቶም ንኣምኖምን ንሰርሕ ጥራይ ካብ ስራሕ ኣይንደቅስ ጠጠው ኣይንብል
ፖለቲካ ማለት ከዓ ከምዚ ደም ምትካል ምስቲ ዝነበርካዮም ሕጂውና ብስርዓት ህግደፍ ዘለዎ ዝመስሎም ኣለዎ እቲ ሰብ ከዓ ሕጂ እንታይ ይኸውን ኣሎ መሲልክ ህግደፍ ከይብልዎ ኢሉ ዋላ ምስቶም ዝፈልጦም ኣባላት ህግደፍ ዝበኣሱ ሰባት ንፈልጥ ያኔ ዋላ ሰላምታ ናይ ዝገሄር ዘይበሃሉ ሰባት ፈልጥ ፖለቲካ ዲራኺብዎ ደሎ ህዝቢ ካልእ ውልቃዊ ደም ዲራኺብዎ ደሎ ክሳብ ዝገርመካ ደረጃ ትበፅሕ ኢኻ ኣብዚ ዘሎ ኣተሓሕዛውን ምስ ሓደ ኣባል ህግደፍ ንኣብነት ንዓኽ እንተሪኦ ምኺ ፖለቲካ እዩ ሕጂ ዝወፃኢ ኣብ ልዕሊኻ ዝነበረ ምትእማን እዩ ዝጎድል ከምኡ ተሓቂ ዋላ ካልእ ዝተፈልየ ሓቂ ኣሎ እዩ ዝወፃኢ እንተደኣ ኣንጻር ህግደፍ ክትከውን ኮንካስ ምስ ኣባላት ህግደፍ ክትበኣስ ኣለካ ኣነ እንታይ መስለክ ይሓረጉ ዓቕምታትና እዩ ዳሃስየና ዘሎ እዩ ሕጂ ብክልተ ነገር ይሪኦ ሓደ ኣብቲ ትብልዮ ዘለኺ ኣረዳዳእታት ይሰማማዕ ምክንያቱ ነቲ ኣባል ህግደፍ እውን ክትቅይሮ እንተኮይንካ ምስ ቀረብካ ኢኻ ትቕይሮ ንኩሉ ዲኻ ካሎ ሕጂ እቶም ህግደፍ ንባዕላቶም እቶም ልኡኻት እቶም ዝረብሑ እቶም ብረቂቕ ዝሰርሑ እዚ ኣነ ዘተኩረሉ ነጥቢ እንተደኣ ሃልዩ ህግደፍ እዩ ከምዚ ኢለ ይኩና ክንብል ናዋላ እቶም ህግደፍ ከዮም ዋላ እቶም ህግደፍ ከምኡ እዮም ደልዩ ሓደ ኣባል ህግደፍ ምስ ሓደ ተቃዋማይ ክረአ ይደልን እዩ ከምዚ ኣብ ማሕበራዊ ኣጋጣሚታት መርዓ ሓዘን እንተደይ ኮይኑ ኣብ ካልእ ኣይረአን እዩ እንተተራእዩ እውን ኣብኦም ከምኡ እዩ ትተሓዛት ፖለቲካ ብወገንቶም ህግደፍ ከምኡ እዩ ከምኡ ክግበር እዮም ዝፅዕርሉ እንታይ መስለኪ እቶም ገለገለ ኣዳኸርቲ ቀንዲ ነቲ ስርዓት ጠጠው ኣቢሎሞ ዘለዉ እዚኦም ፀላእቲ ካ እዮም ብሓቂ መፅያ እዚኦም ብገንዘብ ዝተሸጡ ብገንዘብ ዝተላእኩ ሓተቱን ስለ ዝኾኑ ካብዚ ናይቲ ዘለዎ መምርሒ ክወፁ ይክእሉኛ እቲ ዝበዝሕ ሰብ እንድሕር ኢኽዮ ግን ዓቕሙን የብሉ ከምዚ ሓንሳብ ሓንጎሉ ምስ ተሓፀበ ምስ ኣተወ በናይ መገዲ ገይሩ እዩ ሕጂ ይትዕልልየ ኣነ ዝዕለና ኣለዋ ብዛዕባ ክነግረኪ ኣባላት ህግደፍ ኮፍ ኣቢለ ዘራርበና ኣለዋ ሓደ ዓብ ጉዳይ ኣሎ ንኩላትና ዝሓግተና ዓቕምታትና እዩ ዓቕሚ የብልና ዓቕሚ እንተዝህልወና ንቕሓት እንተዝህልወና ብሱላት እንተንኸውን ነርና እውን እኮ ኣኼባ ክግበር ከሎ ንኣብነት ካሊእ ከይኮኑ ኣብዛ ዘለኽዋ ከተማ ሓደ ናይ ህግደፍ ኣኼባታት ክገብሩ ከለዉ ተቃዋማይ ከኣቱ የብሉን ዘይኮነ እቲ ተቃዋማይ ኣካል ይኹን እቲ ደጋፋይ ኣካል ንኩሉ ዝውፅሑ እዚ ኣኼባታት እዚ ኣብ ኣረኣእታት ክትፈላለየ ትኽእል ኢኻ ኣይኮነን ደው ደቂ ሓንቲ ሃገር ደቂ ሓንቲ ስድራ ቤት ከማን ደቂ ሓንቲ ሰበይቲ ከማን ምሕዋት ከለኻ ኣብ ረኣይኻ ኣብ ጠባይካ ኣብ መንፋዓትካ እኩል ነገርካ ሓደ ይኹንካ ግን ሳት ስድራ ትጠምረካ ንዓና ከዓ ኣብ ጣውላ ኮፍ ኢልና ክንዛተ ክሳዕ ዘይጀመርና ግዜ እዋ ሓቂኻ እዚ እዩ እቲ ሓቂ እዚ እቲ ሓሶት እዚ እቲ ሓቂ ዝሓሶት ኢልና ደገፍትናን ተቃውምትናን ጠጠው ኢልና ኣብ ጣውላ ኮፍ ኢልና ክንምጉት ስራዕ ዘይከኣልና ግዜ ሞፍቶ ናይቲ ስርዓት ንሕና ክንከውን ንኽእል ኮይንና ኸ ኣለና ሃገርካ ንሸጥ ኣለና ኣነ ቆይ ኮንኩ እንድዛረብ ሕጂ ሓረጉ ኣነ ንሕና ንመለስ እዛ ሃገር ትኸይድ ኣላ ብሕጊ ትምራሕ ሃገር እንድሕር ጌርና ድማ እንድሕር ትቕዋም ትርጉሙ ዝርድኣና ሃልዩ ኮይኑ እቲ ቅዋም ባዕሉ ይኽዓርቀና ምክንያቱ ቅዋምና ባዕልና ክነፅድቕ ኢና ኣብ ቅዋምና ኩሉ መሰልና ኣሎ እንታይ ደሻቅለና ደሎ እንታይ ደመዓቕለና ደሎ ተማቓቒካ ክትዕወት ዶ ተኻፋፊትካ ክትዕወት ዶ ነዚ ቃልሲ ስጋዕ ሂወተይ ዝውድእ ኣበደን ክምርካ ንሓደን ከእምን ኢልኩም ኮን ኣነ ዝሰርሕ ጉባኤ ስለ ዝኾነ ዝሰርሕ ኣነ ሕድሪ ስለ ዘለና ጥራሕ ዝሰርሕ ሕድርና ከዓ ነኽብር እቶም ነኽብር ኣለና እቶም ዘይንኽብር ከዓ ወይለና እዛ ግዜ እውን ነባሪ ስርዓት የለን እቲ ዘይምትእማን ኣብ ቆለጥጥቆ ክንዛረብ ኣይንውዓል ሕጂ ንተኣማመን ንስራሕ ክትብል ከለካ ግን ኣነ መን ንዓይ ድኣምነኒ እቲ ዘይኣምነኒ ከዓ ኣነ ኣምነ ድየ መን ይእሙን መን ዘይእሙን መን ይፈርም ዝተረኻኸበ ሰብ ኣሎ ድዩ ግዜ ይኽቕልዓና ፅባሕ ንጎኑ ኩላህና ተታሪክና ይኽቕልዓና ፅባሕ ንጎኑ ሕጂ መወዳእታ ኻን ብምንታይ ክነኣስራ ምትእምማን ብኸመይ ይመፅእ ብስራሕ ይድመፅእ ኢኽ ትብሉ ዘለኺ ሂወት እወ እናተነዓቐፍና ንስራሕ እዩ ዘረባ እናተነዓቐፍና ንስራሕ ነቲ ለውጢ ንምምፃእ ከዓኒ ክንሰርሕ ኣለና እንተ ደኣ ሰሪሕና ስራሕና እኮ ኣብ ጥራሕ ኣይኮነን ንሕና ፀለውቲ ድና ነቲ ውሽጡ ዘሎ ነቲ ኣብ ውሽጡ ዘሎ እውን ካባና ዝፅበ ዘሎ ብጭብጢ ክነግረኪ እቲ ውሽጡ ዘሎስ ካባና እዩ ዝፅበ ንሕና ለውጢ ክነምፅእ ኣሎ ንሕና ከዓ ካብቲ ውሽጡ ዘሎ ኢና ንፅበ ፅቡቅ ክንፃባበ ዘይኮንና ግን እዚኣ ካብ ኮነ ድኽመትና ነቲ ኣብ ውሽጡ ዘሎ ከመይ ጌርና ኢና ፅልዋናትና ነሕድረሉ ንሕና ኢና ዝያዳ ክንሰርሕ ዘለና ከማን ምክንያቱ ካባና ይፅበ ስለ ዘሎ እንተ ደኣ ናይ ብሓቂ ንሰርሕ ሓሊና ኮይና ንሕና ከዓኒ ዘለና ፀገማት እንድሕር ክንፈትሕ ኮይና ከመይ ጌርና ንሰርሕ ነናትና ብልሒ ነናህና መገዲ ነናህና ጥበብ ኣለና እዚ እውን ነቲ ክሰርሓሉ ዝኽእል ሰብ እውን ኣይጭጉሞን እዩ እንተተበጊስካ ኣነ እንታይ እየ ዝብል መስለኪ እቶም ነዚ ንዓና ንምዕቃብ ዝሰርሑ ዘለዉ ከማና ሰባት እዮም ንፈልጦም እዮም
هذا ما شتينا زعبنا إنا كنسرح أنت دليلا لا نفعلتنا نجزو نعنقش نخوض نعنقفنا نسوقنا نسوق لنا كنأسرنا نأسر علينا قن كسورينا يغني لي كبرات هابكي بشم سمعت ردي الرنا يا مسجنكي تا أرسنا ونايلو متصبابيا متأمان لتمركوستيا متأمان كميجركا يفتر ويكا مترطار كميجركا تقدلو أبتبل وسنت حساب طرينا نزارب تسامعنا مو بشم سمعت ردي الرنا يا مسجنكي نسمعت دمان تايد المسلكيني سلي كم حضرتها هراي أبدا حجي جيرنا زلنا رئيتونا تينات كن رئيتها كهبت منا زخير رئيتات نتلو دما بولك أخذ بتليفونهم بزخونة نقبل دلوقتي أين مبالي يغني لي كبرات هابكي يغني لي حربة